ታሪክና እንትጅምር ኣብ ሓደ ዘይፍለጥ ቦታ ናይ CIA ኤጀንት ናይ ኣሜሪካ ስፔሻሊስት ፎርስ ብሓይሊ ውግእ እንዳገበሩ እንዳርዩና እዩ። ቦምብን ካልኦት ዘይሕጋዊ መሳርሕታትን ንምሓዝ ተሓባቢሮም እዮም ናብዚ መፅኦም። እዞም ዓመፅቲ ድማ ነዞም ዘይሕጋዊ መሳርሕታት ተጠቂሞም ናይ ኣሜሪካ ዋና ከተማ ዝኾነት ዋሽንግተን ሙሉእ ንሙሉእ ንምቅፃል ፕላን የውፅኡ። ነዚ ተልእኮ ትመርሖ ሰበይቲ ድማ ጂኒ ዝተባሃለ ሰበይቲ እያ ነይራ። ካብኡ ድማ ድሕሪ ነዊሕ ውግእ ነዞም ዓመፅቲ ኣብ ከይዲ የእትውዎም። እንደኾነ ግን ነዚ ኮንቴነር እንትኸፍትዎ ዝኾነ ዓይነት መሳርሒ ይኹን ካሊእ ኣይነበረን። ጂኒ ድማ ሕጂ ነቲ ሓደ ዓማፂ ስለዞም ቦምብታት ተሓቶ እሞ ንሱ ግን ዝኾነ ዓይነት ዝፈልጦ ነገር ከምዘየለ ይነግራ። እዚ ከምዚ ኢሉ እንዳሃለወ እዘን መኻይን ናብ ኤርፎርስ እንትኸዳ የርእየና። ካብተን መኻይን እታ ሓንቲ ድማ ኣብ ውሽጣ ናይ CIA ሓላፊ ዝኾነ ማይክ ምስ ሂሳ ዝተባሃለት ቆልዓ እንዳዓለለ የርእየና እሞ ንሳ ድማ ካብቶም ዓመፅቲ ናይቲ ሓደ ሰበይቲ እያ። ሽሙ ድማ ኣሚር መንሱር ይበሃል። እዚ ሰብ ኣብ ናይ ቀደም ሂወቱ ናይ ዓረብ ዜግነት ዝተነበረ እኳ ሕጂ ግን ናይ ዓባይ ብሪጣንያ ዜግነት ኣለዎ። ማይክ ድማ ሕጂ ንሂሳ ሰባያ ስለቶም ቦምብታት ዝፈልጦ ነገር እንተሃለወ ንክናገር ንክትገብሮ ይነግራ። እንተኾነ ግን ሂሳ ሰባያ ካብ እትሪኦ ነዊሕ ኣዋርሕ ስለ ዝገበረት ዝነግራ ዘሎ ነገር ንምእማን ይኸብዳ። እዚ ከምዚ ኢሉ እንዳሃለወ ኣሚር ምእሳሩ ስዒቡ ኣብ ኤርፖርት ከይዶም ክቐበልዎ እዮም። ኣብ ኤርፖርት ምስ በፅሑ ድማ ናይ ኣሚር መንሱር ምምፃእ ይፅበዩ። ናብ ማይክ ድማ ጂኒ መፅያ እዚ ኤርፖርት ኣብ ትሕቲ ሓለውኦ ምዃኑ ትዛረቦ። ዋላ እኳ ጂኒ ብዙሓት ስራሕቲ ተሃለውዋ ማይክ ግን ሂሳብ ክትሕሉ ሓደ ስራሕ ይህባ። ጄኒ ቅድሚ ሕጂ ብዙሓት ዓበይቲ ተልእኮ ይወሃባ ስለ ዝነበረ ሕጂ ግን እዚ ተልእኮ ስለ ዝቐለላ ንዓ ዝኸውን መሲሉ ኣይተረኣያን። ብዙሕ ከይፀንሐ ድማ ኣሚር መንሱር ኣባል ሓይልታት ኣሜሪካ ፎርስ ሓደ ዝኾነ ጃክ ሒዝዎ እንዳመርሐ ይወስዶ። ጃክ ድማ ብዘለዎ ክእለት ብኣቶም ህቡብ ሰብ እዩ ነይሩ። ካብኡ ድማ ጄክ ኣብቲ ቦታ ዝነበሩ ሰባት ንኩሎም ኣጥፊኡ ንኣሚር ጥራሕ ኣትሪፉ ናብዛ ምፅይዎ እዩ። ኣሚር ድማ ንሰበይቱ ምስ ረኣየ ቀልጢፉ ናብኣ ይኸይድ እሞ ይቕሪታ ይሓታ። እንተኾነ ግን ሂሳ ብኣሚር ስለ ዝሓረቐት ብኡ ምኽንያት ቤተሰባ ከም ዝተረበሸ ትነግሮ። ወሲኹ እውን ካብኡ ናይ 4 ወርሒ ንስቲ ምዃና ትነግሮ እሞ ካብኡ ድማ ምስቶም ፖሊሳት ተሓባቢሩ ንክሰርሕን እቶም ቦምብታት ድማ ዘለውሉ ንክነግሮም ተሓቶ። ሂሳ ክንዲ ዝዋላ ተለመነቶ። ኣሚር ግን ክሳብ ሕጂ ኣብ ስቕታ እዩ ዘሎ። ነዚ ኩሉ ድማ ዝገበረ ዘሎ ናይ ፈለማ ወዶም ሕነ ክፈዲ እዩ ነይሩ። ቅድሚ ሕጂ ኣሚር ኣብ እንግሊዝ ብሰላም ዝነብር ሰላማዊ ሰብ እዩ ነይሩ። እንተኾነ ግን ቤተሰቡ ብዘይተረጋገፀ ሓበሬታ ዓመፅቲ ተባሂሎም ይቑፀሩ እሞ ብናይ ኣሜሪካ ወታደራት መጥቃዕቲ ይበፅሖም። እዚ ድማ ዝገበረሉ ኩሎም ናይ ቤተሰብ ኣባላት ዋሽንግተን ዲሲ ኣብ መርዓም ዘለውሉ ግዜ እዩ ነይሩ። ነዚ ድማ ስዒቡ ናይ ሂሰንን ኣሚር ናይ ፈለማ ወዶም ሂወቱ ክስእን ክኢሉ እዩ። በዚ ድማ ሓሪቑ ሙሉእ ዋሽንግተን ከተማ ብቦምቢ ንምብቅፃል ፕላን ይውፅእ። ብኻሊእ ገጽ ድማ ጃክ ንሰበይቲ ርኽባ እሞ ሰላም ምዃኑ ድማ ይነግራ። እንተኾነ ግን ትኹረቱ ናብ ታሕቲ ዝወርዱ ሰባት ርዩ ኣትኹሩ ይሰሓብ። ስልኩ ድማ ምስ ኣቋረፀ እንዳተኸታተሎም ሙሶም ይኸይድ። ኣብ መጨረሻ ድማ ንኣሚር ንመሓዝምኡ ሰባት ምዃኖምን ቀተልቲ ሰባት ምዃኖም ይበፅሓሎም። ጃክ ድማ መጥቃዕቲ ይፍፅምሎም እሞ ብዝሖምን ብቕዓቶምን እንትርኢ ግን ካሃድም ይውስን። እንተኾነ ግን ኣብዚ ማእኸል ብዙሓት ናይ CIA ኣባላት ሂወቶም ይስእኑ። ኣብዚ ሰዓት ግን ጃክ ኣሚር ምስ ሰበይቱ ብሰላም ናብ መኪና ንክኣቱ ይገብሮም። ኣብዚ ሰዓት ድማ ኩሎም ናይ ኮሙኒኬሽን መሳርሕታት ድማ ብዞም ዓመፅቲ ስለ ዝተጠለፉ ዝኾነ ዓይነት ሓገዝ ክረኽቡ ኣይከኣሉን። ብተወሳኺ እውን ነዞም ሰባት መን ይመርሖም ከም ዘሎን ሓበሬታ ዘቕብሎም ሃሱስ እውን መን ከም ዝኾነ ኣይፈለጡን። እንተኾነ ግን ልምዲ ዘለዎም ሰባት ምዃኖም ፈሊጡ እዩ። ብተወሳኺ እውን እዞም ቀተልቲ ሰብ ናይ ጃክ መኪና ምክትታሎም ዶ ኣይበሉን። ኣብ መጨረሻ ድማ መንገዲ ዓፅዎም። ካሊእ መማረፂ ዘይብሉ ጃክ ድማ ደጊሙ ናብ ኤርፖርት ክምለስ ነይርዎ። ንኣሚርን ሂሳ እንዳሃለወ ድማ ኣሚር ዝደለይዎ ዘለው ንኣና ድዩ ወይ ከዓ ንዓኻቶም እንዳበለ ይሓቶ። ጃክ ድማ ተልእኾም ንኡ ከይኾነስ ንባዕሉ ንዕኡ ንኣማር ከም ዝኾነ ይነግሮ። ኣብ ክልተ ድማ ተኸፊሎም ይኸዱ እሞ ጃክ ብድሕሪት መፅዩ ንፍርቆም ይቆቶም። ኣሚር ድማ ንሂሳ እንዳሃለዋ እዩ ዘሎ። እንተኾነ ግን ብዙሕ ከይፀንሐ ካብዞም ቀተልቲ ሓደ ንኣሚንን ሂሳን ይረኽቦም። ኣብ ሰዓት ድማ ንኣሚር ወስዶ እንትብል ጃክ መፅዩ ነቲ ሰብኣይ ብምቕታል የድሕኖ። ጃክ ድማ
ኣብዚ ሰዓት ንኣሚር እዞም ሰባት ዝደልይዎ ዘለው ልክዕ ከምዞም ፖሊሳት ብሂወት እንከሎ ዝደልይዎ ዘለው እዞም ቀተልቲ እውን ብሂወት ከም ዘደልይዎ ይርዳእ። ምክንያቱ ድማ እቶም ቦምቢ ዘለውሉ ኩነታት ይፈልጥ ስለ ዝነበረ እዩ። ጃክ ድማ ሕጂ ንኣሚር እቶም ቦምብታት ዘለውሉ ቦታ ንክነግሮ ብሓይሊ ከፈራርሑ ይፍትን። እንተኾነ ግን ኣሚር ናይቲ ቦምቢ ቦታ እንተደኣ ተናጊሩ ጃክ ሓለዋይ ገብረለይ ኢሉ ብምሕሳብ ነዚ ነገር ክነግረካ ይደልን ይብሎ። ኣብየት ርእሲ ፓፓፓፓ ብዝኾነ ብዙሕ ዝረክመላ ዘለኹ ፊልሚ እያ እሞ ንዓኹም ናይ ማይክሮ ሰከንድ ስራሕ ዝኾነት ላይክ ምግባር ኣይትረስዑ፣ ሰብስክራይብ ምግባር ድማ ተሓወሱ ኢኹም። ካብኡ ድማ ኣብዚ ሰዓት እንተደኣ ንክልቲኦም ሓለዋ ዝገብረሎም ኮይኑ ኣሚር ንጃክ እቲ ቦምቢ ዘለሉ ቦታ ክነግሮ ምዃኑ ቃል ይኣትወሉ። ጃክ ድማ በዚ ሓሳብ ተሰማሚዑ ንክልቲኦም ጥይት መከላኸሊ ክዳን ንክክደኑ ይገብሮም። ካብኡ ድማ ናብቲ ላዕለዋይ ኣስካላ ብምድያብ የምልጡ። እዚ ከምዚ ኢሉ እንዳሃለወ ናይዞም ቀተልቲ ሰባት መራሒ ዝኾነ ጃክሰን ምስቶም ክልተ ናይ የማናይ ኢዱ ብሓባር ብምዃን ወይ ድማ ምስ ድንባርን ዋርድን ብምዃን ናብቲ ላዕለዋይ ይኸዱ። ካብኡ ድማ ነቶም ኣባላቱ ፍርቂ ለይቲ ቅድሚ ምዃኑ ንኣሚር ክረኽብዎ ከም ዘለዎም ይነግሮም። ብተወሳኺ ድማ ነቶም ቦምብታት ንምርካብን ናይ ቪድዮ ሓበሬታ ንምስራሕን ብዙሓት ሰባት የድልይዎም እዮም። ካብኡ ድማ ብዙሕ ከይፀንሑ ናይ ጃክን ሰባት ናይቲ ከባቢ ናይ ሲሲቲቪ ካሜራ ሃክ ይገብርዎ። ኣብኡ ድማ ጃክሰን ንኣሚርን ሂሳን ዝመርሖም ዘሎ ሰብ ንጃክ ይሪኦ። ካብኡ ድማ ጃክሰን ንዱንዳርን ዋርድን ንዕኡ ንክሕዝዎ ይልእኾም። ኣብ ተመሳሳሊ ሰዓት ድማ ጃክ ንክልቲኦ ናብ ሓምሻይ ኣስካላ ይወስዶም። እንተኾነ ግን ናይ ጃክን ሰባት ንዖም ዝስበይዎም ዘለው ኣብ 7ይ ዝርከብ ኣስካላ እዩ ነይሩ። እንተኾነ ግን ቅድሚ ኣብኦም ምብፅሖም ጃክ ነቶም ሰባት ክበኣሶም ነይርዎም። ምስኦም ድማ ሓያሉ ግጥም ዝገበረ ጃክ ንሂሳንን ንኣሚርን ናብ 7ይ ኣስካላ ከብፅሖም ይኽእል። ማይክ ድማ ንጃክ ሕጂ እቶም ቀተልቲ ሰባት እንታይ ከም ዝደልዩ ይሓቶም። ጃክ ድማ ስለ ናቶም ዝኾነ ሓበሬታ የብሉን። እንተኾነ ግን ንኣሚር ብሂወት ከም ዝደልይዎ ይፈልጥ እዩ። ካብኡ ድማ ጃክ ንኣሚር ንክዛረቦ ይወስዶ እሞ ካብኡ ድማ እቶም ቦምብታት ዘለውሉ ቦታ ንክነግሮ ይሓቶ። ካብኡ ድማ ውሕስነቱ ከም ዝሕለወሉን ካብ ዝገበን ድማ ነፃ ከም ዝፍነውን ቃል ይኣትወሉ። ነዚ ሰሚዕ ኣሚር ድማ ንእሽተይ ናይ መሕሰቢ ግዜ ንክህብዎ ይሓቶም። ብኻሊእ ገጽ ሂሳ ጄኒ ቆሲላ ስለ ዝነበረት ንእሽተይ ትሕግዛ። ነዚ ርኢና ድማ ቅድሚ ሕጂ ዶክተር ከም ዝነበረት ንፈልጥ። ካብኡ ድማ ሂሳ ናብ ኣሚር መፅያ እቶም ቦምቢ ዘለውሉ ቦታ ንክናገር ትሓቶ። እንተዘይኮይኑ ግን እዞም ቀተልቲ ሰብ ቅድሚኦም ክረኽብዎ እዮም። እዚ ከምዚ ኢሉ እንዳሃለወ ጄኒ ንጃክ ኣሚር ተዛሪቡ እንተኮይኑ ትሓቶ። ካብኡ ድማ ጃክ ድሕንነቱ እንተደኣ ውሑስ ዝኸውን ኮይኑ ካብዚ ድማ ክወፅእ እንተደኣ ክኢሉ ንምንጋር ቃል ከም ዝኣተወ ይነግራ። ወሲኹ ድማ ካብዞም ቀተልቲ ሰባት ዝረኽቦ ስልኪ ድማ የሪኣ። ኣብቲ ስልኪ ድማ ንኣሚር ንክሕዝዎ ከም ዝተላኣኹን ዝመፅሉ ቦታ ድማ ካብ ጀርጂንያ ምዃኑ ይነግራ። እንተኾነ ግን ሕጂ እውን መን ይመርሖም ከም ዘሎ ኣይፈለጡን። ብኻሊእ ገጽ ማይክ ንኣሚር ናብ ሓደ ቦታ ወሲዱ ኣብ ላፕቶፕ ዝነበረ ናይ ሓንቲ ሰበይቲ ድምፂ የስምዖ። ኣብ ሰዓት ድማ ብደንቢ መስማዕ እንተጅምር ቅድሚ ሕጂ ንዋሽንግተን ንክቃፀላ ትእዛዝ ዝሃቦቶ ሰበይቲ ናታ ከም ዝመስል ይነግሮ። ኣሚር ድማ ወሲኹ እዚ ድምፂ ናይ ጄኒ ድምፂ ምዃኑ ድማ ይፈልጥ። ነዚ ሰምዕ ማይክ ድማ ናብ ጄኒ ሽጉጡ ይተክል። ኩሉ ነገር ድማ ንሳ ትገብሮ እንተሃልዋ ይሓታ። ጄኒ ድማ ነዚ ሓሳብ ብምፅባቅ ኣብዛ ዓለም ብዙሓት ሰባት ተመሳሳሊ ድምፂ ከም ዘለዎም ትዛረብ። ካብኡ ድማ ሃንደበት ናይ ጃክሰን ሰባት ናብኡ ይመፁ እሞ ተኽሲ ይኸፍትሎም። ኣሚር ድማ ነዚ ዕድል ተጠቂሙ ምስ ሰበይቱ ብምዃን ካብኡ ንከምልጥ ይፍትን። እንተኾነ ግን ሂሳም ምሳምልጥት ንሱ ግን ብናይ ጃክሰን ሰባት ይተሓዝ። ጃክ ድማ ነዚ ምስ ረኣየ ንዑ ንምድሓን ምስ ናይ ጃክሰን ሰባት ይታኾስ። እንተኾነ ግን ጃክ ኣዝዩ ደኺሙ ስለ ዝነበረ ጃክ ብቐሊሉ ይሰዓር። ኣብ ተመሳሳሊ ሰዓት ድማ ዋርድ ንማይክ ይሕዞ። ጄኒ ድማ ቀልጢፋ ትቆትሎ። ኣብ ሰዓት ድማ ኣሚር ቅድሚ ሕጂ ዝተዛረቦ ሓቂ ከም ዝኾነ ንርዳእ። ጄኒ ሕጂ ድማ ንጃክሰን ዝቆፀረቶ ንኣሚር ክሕዝላ እዩ። እንተኾነ ግን ሕጂ እውን ጄኒ ዘይትፈልጦ ነገር እንተሃለወ ኣሚር እዞም ቦምብታት ኣበይ ከም ዝሓወኦም እዩ። ነዚ ድማ እዩ ናብዚ ብሂወት ክተምፅኦ ዝደልየት። ሕቶ ድማ ንክሓትዎ ናብ ሓደ ክላስ ይእትዎ። እንዳሃረሙ ድማ እቲ ቦምቢ ኣበይ ከም ዘሎ ይሓትዎ። ዋላ እኮ ከቢድ ሓደጋ ተብፅሕሉ ኣሚር ግን ዝኾነ ቃል ንምዝራብ ድሌት የብሉን። ካብኡ ድማ ጄኒ ካብዞም ናይ ጃክሰን ሰባት ነቲ ሓደ ናይ ሂሳ ንከምፅኣ ንሳ እንትህረም ድማ ስቑኢሉ ስለ ዘይርኢ ክዛረብ እዩ ትብል። ቀልጢፎም ድማ ናይ ጃክሰን ሰባት ሂሳ ንምርካብ ናብ ታሕቲ ይወርዱ።
እዚ ከምዚ ኢሉ እንዳሃለወ ጃክ ድማ ናብኡ ይበፅሕ እሞ ነቲ ሓደ ናይ ጃክሰን ሰብ ድማ ኣብኡ ይቆትሎ ካብኡ ድማ ነቲ ሓደ ንሂሳ ሒዝዋ እንትመፅእ ይሪኦ ምስኡ ድማ ተባኢሱ ኣብ መጨረሻ ድማ ጃክ ይስዕሮ ካብኡ ድማ ናቱ ክዳን ተኸዲኑ ንኦም መሲሉ ጃክ ንሂሳ ሒዝዋ ናብኦም ይኸይድ ኣብ ሰዓት ድማ ጄኒ ዝመፀ ሰብ ጃክ ከም ዝኾነ ይፈለጠትን ሕጂ ድማ ንኣሚር እንዳፈራርሐት እቲ ቦምቢ ኣበይ ከም ዘሎ ተሓቶ ኣሚር ድማ ኣብ ኮንቲነር ቁፅሪ 94 እቲ ቦምቢ ከም ዘሎ ይዛረባ ጄኒ ድማ ሰባት ኣልይኻ ጃክሰን ነቲ ቦምብታት ንክሕልው ትነግሮ ካብኡ ድማ ጄኒ ናይ ኣሚር ገፁ ተፅርዮ እሞ ናይ ኣሜሪካ መንግስቲ ድማ መፈራርሒ ዝኾኑ ቪድዮ ንክሰርሕ ተሓቶ እዚ ቪድዮ ድማ እቲ ቦምቢ ከም ዘፈንድኦ ዝዛረብ እዩ ነይሩ ኣሚር ኣብ ፈለማ ተዘይተሰማሚዑ እኳ ንጄኒ ከም እትቐትላ እንተፈራርሑ ግን ተሰማሚዑ ነቲ ዝተፃሓፈ ነገር ንከንብቦ ትገብሮ እቲ ፅሑፍ ድማ ኣሚር ሕደ ክፈዲሉ ሙሉእ ኣሜሪካ ከም ዘቃፀላ ዝዛረብ እዩ ነይሩ እንተኾነ ግን እዚ እንተደኣ ክፍፀም ዘይደልዩ ኮይኖም $500 ሚልዮን ክኸፍሉ ከም ዘለዎም ይነግሮም ነዚ ምስ ቀድሐት ድማ ጄኒ ቀልጢፋ ንኣሚር ተኩሳ ትቆትሎ ነዚ ኩሉ ነገር ገቢራ ድማ ንኣሚር ኣብ ማእኸል ኣትያ ካብ መንግስቲ ገንዘብ ንክትቅበል ስለ ዝደለየት እዩ ነይሩ ተመሳሲሉ ዝኣተወ ጃክ ድማ ኣብኡ ዝነበሩ ሰባት ንኩሎም ይቆትሎም ኣብ ድሕሪ ዝኩሉ ስራሕ ድማ ጄኒ ምህላዋ ክኣምን ኣይከኣለን ንኣሚር ንሂሳ ክትሕልዎ ነጊሩ ድማ ንጃክሰንን ንጄንን ደው ንከብሎም ከም ዝኸይድ ይነግራ ኣብ ፈለማ ጃክ ናይ ጃክሰን ሰባት መሲሉ ኣብ ማእኸል ይኣቱ እንተኾነ ግን ዋንገር ኣብ ባቡር ምስ ኣተወ ንሱ መን ከም ዝኾነ ይፈልጥ እዚ ድማ ኣብ ማእኸሎም ባእሲ ይለዓል ዋንገርን ሰባቱን ልዕሊኡ ምዃኖም እንትርዳእ ጃክ ከምልጥ ይጅምር እሞ ንሳቶም እውን ናብኡ ንክመፁ ይገብር ኣብ ሰዓት ድማ ጃክ ነንበይንቶም ይረኽቦም እሞ ይቐትሎም ንኩሎም ናይ ጃክሰን ሰባት ድማ ከምዚ ኣቢሉ ምስ ወድኦ ጃክ ንጄኒ ቀልጢፉ ደው ንክተብል ንክገብራ ይኸይድ እዚ ከምዚ ኢሉ እንዳሃለወ ጃክሰን ነቲ ቦምቢ ዝሓዘ ኮንቲነር ናብ ፕሌኑ ንምእታው ሒዝዎ ይኸይድ ኩሉ ከም ዝተሳኽዐላ ዝሓሰበት ጄኒ ኔትወርካ ተኸፍቶ ካብኡ ድማ ንሓደ ሰብ ደው ኢላ ትረኽቦ እንተኾነ ግን ኣብዚ ሰዓት ጃክ ንጃክሰን ተኸታቲሉ ናብ ዝመፅእ እዩ ኔትወርኩ ከም ዝተመለሰ ዝተረድአ ጃክ ድማ ቀልጢፉ ናብ FBI ወይ ድማ ናብ ሓለቑ ብምድዋል ተወሰኽቲ ኣባላት ናብኡ ንክሰድሉ ይሓቶም ሃንደበት ድማ ካብ ናይ ጃክሰን ሰባት ሓንቲ ናብኡ ትመፅእ እሞ ጃክ ቀልጢፉ ይስዕራ ካብኡ ድማ ጃክ ዘቆረዩ ናይ ጃክሰን ሰባት የጥቅዖም ንኩሎም ስቀተሎም ድማ ኣብ መጨረሻ ምስ ጃክሰን ይበኣስ ክልቲኦም ድማ ከቢድ ባእሲ እንዳገበሩ ድሕሪ ምፅዳሕ ጃክ ኣብ መጨረሻ ናይ ጃክሰን ኢድ ብምእዛር ገዲፍዎ ይኸይድ ካብኡ ድማ ጃክ ንዕኡ ካብ ምቕታል ከቢድ ቅፅዓት ንክቐፅዖ ዝሓሰበ ይመስል ኣብዛ ፕሌን ድማ ጄኒ ጃክ ስለ ዝመፅእ ኢዳ ትህብ እሞ እንተኾነ ግን እዚ ገና ናይ ፈለማም ከም ዝኾነ ትነግሮ ንሳን ጉጅላን ድማ ዝተፈላለዩ ነገራት ንምግባር ድልዋት ምዃኖም ትዛረብ ብዙሕ ከይፀንሑ ድማ ናይ FBI ኣባላት ናብኡ ይመፁ ቀልጢፎም ንዓ ምስ ሓዝዋ ድማ ጃክ ወዲቑ ዝነበረ ናይ ጄኒ ስልኪ የልዕሎ እሞ ናይ ኣሚር መፈራርሒ ቪድዮ ድማ ቅድሚ ናብ ሰባት ምፅሑ ቀልጢፉ ካብ ስልካ ይድምስሶ ፊልምና ድማ ነዛ ሪኣ ኣብዚ ትውዳ ፊልምና እንተፈትኹማ ላይክ ግበርዋ ነዛ ቻናል ሓደሽ ዝኾንኩም ድማ ሳብስክራይብ ምግባርኩም ኣይትረስዑ ሰላም ረኽቦ ንህዝብና ፀፀብቑ ንዓኹም ሳብስክራይብ ድማ ንዓና